ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና፣ እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሰኑይ 26 መስከረም ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ሕጹይ ኣፈኛ ባይቶ ሽወደን ሪክስዳግ ሎም ሰኑይ ብዕሊ ክእወጅ እዩ። 2022 ኣብ ሽወደን ብመጥቃዕቲ ብረት ዝበዝሐ ሰብ ዝሞተላ ዓመት ኮይና። ኤሪክሰን ናብ ሩስያ ዝገብሮ ሰደድ ከም ዝቐጸለ ተገሊጹ። ናይዚኦምን ካልኦትን ዜናታት ዝርዝራት ኣስዒብና ክነቕርበልኩም ኢና። ደጊምና ንምክትታልኩም ንዕድም። ኡልፍ ክሪስተርሰን ነቲ ሰልፊ ሞደራትና ዝረቕሖ ሕጹይ ኣፈኛ ባይቶ ሽወደን ሪክስዳግ ሎሚ ሰኑይ ብዕሊ ከፍልጥ እዩ ዝብል ትጽቢት ምህላው ተገሊጹ። ኣፈኛ ባይቶ ኣብ ስርዓተ መንግስቲ ሽወደን ብመንጽር ማዕርግ ካብ ንጉስ ቀጺሉ ዝመጽእ ካልኣይ ዝለዓለ መንበር ኮይኑ፣ ካብ ቀዳማይ ሚኒስተር ዝልዕል ተራ ዝጻወት ተገይሩ ከም ዝሕሰብ እውን ዝፍለጥ እዩ። ኣብ ዩኒቨርሲቲ ዮቶበሪ መምህር ፖለቲካዊ ስነ ፍልጠት ዮናስ ሂንፎርስ ነዚ ኣመልኪቱ ኣብ ዝሃቦ መብርሂ፣ እዚ ብፍላይ ነታ ብኻልኦት ሰልፍታት ዝተጓነየት ዴሞክራትና ሽወደን ብቐንዱ ትእምርታዊ ትርጉም ጥራይ ዘለዎ ግደ እዩ ክብል ገሊጹ ኣሎ። ዛጊት ኣብዛ ሒዝናያ ዘለና ዓመተ 2022 ኣብ ሽወደን 48 ሰባት ግዳያት መጥቃዕቲ ብረት ምዃኖም ተገሊጹ። ዝሓለፈ ሓሙስ ኣብ ክሪስቲያንሳንድ ኣብ ልዕሊ ሓደ ሰብኣይ ተፈጸመ ናይ ብረት መጥቃዕቲ ሓዊስካ፣ ኣብዛ ዓመት ተፈጸመ ከምዚ ዓይነት መጥቃዕትታት ነቲ ናይ 2020 ብምሕላፍ ክብረ ወሰን ሒዙ ምህላው ተፈሊጡ። እዚ ዓመት ገና ኣብ ታሽዓይ ወርሓ እናሃለወት ከምዚ ዝበለ ብዝሒ መጥቃዕትታት ምእንጋዳ ንብዙሓት ኣገሪሙ ኣሎ። ኣብ ሃገራት ኣውሮጳ ብብረት ዝግበር መጥቃዕትታት ልሙድ ተርእዮ እናኾነ ይመጽእ ምህላው፣ ሽወደን ከኣ ሓንቲ ካብዘን ከምዚ ዓይነት ገበናት ብብዝሒ ዝረኣየለን 22 ሃገራት ምዃና ኣብ ዝሓለፈ ቁታየት ዝቐረበ ጸብጻብ ሃገራዊ ቆንስል ምክልኻል ገበን ብራ ይገልጽ። እዚ ጎነጽ ከምዚ ዘለዎ እንተቐጺሉ፣ ኣብ ምውዳእ እዛ ሒዝናዮ ዘለና ዓመት መጠነ ሞት ናብ 60 ክውስኽ ይኽእል እዩ ዝብል ስጋታት ከም ዘለዎ ሓላፊ ሓይልታት ፖሊስ ሽወደን ኣንደርስ ሽቶርምቢ ኣብ ምጅማር ናይ ዝሓለፈ ሰሙን ንኣገልግሎት ዜና ተተ ገሊጹ ምንባሩ ዝዝከር እዩ። ናብ ሩስያ ዝግበር ሰደድ ደው ኢሉ እዩ ክብል ኣብ ብዙሓት ኣጋጣሚታት ክገልጽ ዝስማዕ እኳ እንተኾነ፣ ብግብሪ ግና ኣፍራይ ናውቲ ቴሌኮም ኤሪክሰን ናብ ሩስያ ዝገብሮ ሰደድ ከም ዝቐጸሎ ኣገልግሎት ዜና ሬድዮ ሽወደን ኣመልኪቱ። ፍርያት ኤሪክሰን ወታደራውን ሲቪላውን ጥቕምታት ዘለዎ እኳ እንተኾነ፣ ናብ ሩስያ ሰደድ ምግባር ክቕጽል ፍቓድ ከም ዝተዋህቦ ድማ ወሲኻ ገሊጻ። ኣብ ልዕሊ ሩስያ እገዳ ካብ ዝጸዓን ንደሓር ዝኾነ ሃርድዌር ከም ዘይለኣኸት እንተኾነ ግና፣ እዚ ዘሎ ፍቓድ ሰደድ ክሳብ 31 ታሕሳስ 2022 ቴክኒካውን ናይ ሶፍትዌርን ሓገዛት ክህብ እዩ ክትብል እታ ኩባንያ ገሊጻ ኣላ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ መዓልትን ለይትን ስነ ከዋኽብቲ እናተባህለ ዝጽዋዕ ዓመታዊ ፌስቲቫል ጠፈር ብቕድሚ ትማል ቀዳም ተኻይዱ። እንተኾነ ግና፣ ብምኽንያት ከቢድ ዝናብ፣ ደበናን ዛሕልን ዝበዝሖ ክሊማ፣ ሽወደን ጠፈር ንምርኣይ ተመራጺት ሃገር ከም ዘይኮነት፣ ስለዚ ድማ ዓመታዊ ንሓጺር ግዜያት ጥራይ ከም ዝካየድ ኣብ ማሕበር መንእስያት ጠፈር እትሰርሕ ኮርኔልያ ኤክቫል ገሊጻ። ኣብ ሽወደን ብጠቕላላ 30 ዝኾኑ ምስ ጠፈር እተተሓሓዙ ፍጻመታት ምህላዎምን ኣብ መላእ ሽወደን ዝረከቡ መንእስያት ድማ ናብዚ ዕዱማት ምዃኖምን ኮርኔልያ ወሲኻ ገሊጻ ኣላ። ኣብ መወዳእታ፣ ሽወደን ናብ ኣህጉራዊ ረድኤት ክትገብሮ ዝጸንሐት ሓገዝ ከተጉድሎ ብሰልፍታት ሞደራትናን ዴሞክራትናን ዝቐረበ እማመ ግዜኡ ዘይሓለወን ኣሻቓልን ተርእዮ እዩ ክብል ኣፈኛ ፕሮግራም ልምዓት ውድብ ሕቡራት ሃገራት ገሊጹ። ሽወደን ምስ ዘለዋ ቁጠባ ብምንጽጻር ናብ ውድብ ቁጠባዊ ምትሕብባርን ልምዓትን OECD ሳልሳይ ዝበዝሐ መጠን ሓገዝ እትገብር ሃገር እያ። ካብ ጠቕላላ ፍርያታ 1% ናብ ኣህጉራዊ ልምዓትን ምትሕግጋዝን ከም እትውፊ ድማ ይፍለጥ። ኣብ ዓለምና መጠን ድኽነትን ምትፍናንን ምጥርጣርን ወሲኹሉ ኣብ ዘለወሉ ኣብዚ ሕጂ እዋን፣ ኣህጉራዊ ምትሕግጋዝን ረድኤትን ካብቲ ዝነበሮ ብዝያዳ ከም ዘድሊ ምክትል ዋና ጸሓፊት ውድብ ሕቡራት ሃገራት ኤሪካ ሞልዴ ንኣገልግሎት ዜና ሬድዮ ሽወደን ኣብ ዝሃበቶ ቃል ገሊጻ ኣላ። እምበኣር ክቡራት ሰማዕትና፣ ንሎሚ ሰኑይ 26 መስከረም ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም ኣዚና ነመስግን። ሰላም።